መድኃኔዓለም የለን ዝሰአኖ አማኑኤል የለን ዝሰአኖ ንሱ ካልከወፅእ ኣኽራ ሜዳ ይኾኑ አማኑኤል። ሰላም ናይ ብርሃን ዩቲዩብ ቻናል ተኸታተልቲ ኣሕዋተይ ከመይ ትቕንዩ ድሓን ዲኹም? ኣነ ሰላም እየ እግዚአብሔር ይመስገን። ከምቲ ሰላም ዘለኽዎ ሰላም ክትኮን ድማ በዓልቲ ሙላይ ተስፋየ እሽኒ ነዛ ቻናል ሓደሽቲ ንዝኾንኩም ሰብስክራይብ እናገርኩም ቤተሰበይ ኮን ይኹም ቤተሰበይ ዝኾንኩም ድማ ላይክ ኣናፅሩ ይኽተኹም ኣብ ኮመንት ምጥለይኹም ኣሕዋተይ ሎማዓንቲ ኻነ ከምቲ ለመድ ሰሙናዊ መደብ ሒዘልኩም ዝመፅና ቦታትና ተፅሓፈ ማለት እዩ ናይ ዓብይ ጾም ሻምነይትና መጨረሻን ሰንበት ማለት እዩ ስዕና ሒዘልኩም ቀሪበን ይኹ እስካብ መጨረሻ ተኸታተልኒ ኢኹም ኣሕዋተይ ናብኡ ከብለኩም። ሆሳዕና መድኃኒት ኢየሱስ ክርስቶስ ሆሳዕና በአርያም በሰማይ መድኃኒተ ሆሳዕና ማለት በዕብራይስጥ ቋንቋ መድኃኒት ማለት እዩ። እዚ ማለት በግዕዙ ኦ እግዚኦ አድህን ሶ አበይቱ ሕዚ አድህን ዝብል እዩ። ጎይታናን መድሓናን ኢየሱስ ክርስቶስ ንዓና ንመድሓን ናብዚ ዓለም መፂኡ መሳና ተፀንቢሩ ብዘይካ ሓጢኣትን ከማና ኮይኑ ይመላለስ ነይሩ። ነቢያት ዝተነገረ ትንቢትን ንኽፍፀም ግድን ስለ ዝኾነ ብኣድጊ ተፃዒኑ ናብ ኢየሩሳሌም መፀ። ኢየሱስ ክርስቶስ ብበዓል ፋሲካ ንኽበፅእ ሓደ ሰሙንን ተሪፍዎ ከሎ ንደብረ ዘይቲ ቅርብቲ ናብ ዝኾነት ቤተ ፋጌ ናብ ዝተባሃለትን ቦታ ክልተ ደቂ መዛሙርቲ ልኢኹ ዝተኣሰረት ኣድጊ ምስ ዒዋል ንኸምፅኡሉ ነገሮም። ናይ ደብረ ዘይቲ እምባ ንኢየሩሳሌም ከተማ ቅርብቲ እያ። ቤተ ፋጌን ቤታንያን ዝርከባ ኣብ ደብረ ዘይቲ እምባ ኣከባቢ እዩ። ኣብ ቤታንያ ኣልዓዛርን ኣሕዋቱን ዝኾና ማርታን ማርያምን ከም ዝነበሩ ይፍለጥ እዩ። ብዝኾነ ደቂ መዛሙርቱ ክነግሮም ከሎ ምናልባት ምንታይ ኢሉ ዝጥይቐኩም ኣካል እንተሃልዩ ንቶም ኣእዱጉ ጎይቶኦም ይደልዮም እዩ ኢልኩም ንገርዎም በሎም። ደቂ መዛሙርቲ ከዓ ጎይታና ኢየሱስ ክርስቶስ ከም ብዝኣዘዞም መሰረት ነታ ዓባይ ኣድጊ ምስ ዒዋልኣን ኣምፅኡሉ። እዚ ምስጢራዊ ትሕዝቶ ዘረድአና ዝተኣሰሩ ኣእዱግን ፈቲሕኩም ኣምፅለይ ማለት ሰብ ኩሉ ካብ ማእሰር ሓጢኣትን ዝፍታሕን ካብ ዲያብሎስ ማእሰርቲ ነፃ ዝኾነሉ ግዜ ከም ዝበፅሐ ዘረድእ እዩ። ኢየሱስ ክርስቶስ ንሃዋርያት ናይ ምፍታሕን ምእሳርን ስልጣንን ክህነትን ከም ዝሃበውን ዘመላኽት ምስጢር እውን እዩ። ኣብዚ ክንግዘቦ ዝድለ ነገር ማቴዎስ ኢየሱስ ክርስቶስ ንመባርቅን ንደመናትን ዝእዝዝ ኣብ ልዑል ክርቢኤልን ዝቕመጥን ሰማይን ምድርን ዝተሸከመ እምበር ዘይሽከምዎ እንትኸውን ትሕትና ልማዱ ስለ ዝኾነ ኣብ ዝፈጠራ ኣድጊ ተቐሚጡ ተፃዒኑ ምስ ደቂ መዛሙርቱ ኮይኑ ብበዝሒ ህዝቢ ተዓጅቡ ናብ ኢየሩሳሌም መፀ። ዝገርም ነገር ከም ኣድጊ ዝነዓቕን ዝፅረፍን ዘሎ ኣይመስለንን። ነገር ግን ብዝተናቐት ኣድጊ ዝተቐመጠ ንንዕቐትና ንምርሓቕ እዩ ነይሩ። ንሱ ትሑትን ኮይኑ ዝመፅእ ንዓና ልዑላንን ንኽገብረና እውን እዩ። ንሱ ዝተዋረደ ንዓና ክብረና እዩ ነይሩ ንኸኽብረና እዩ ነይሩ። ኣብ ኢየሩሳሌም ምስ በፅሐ ዝቕደምዎን ዝተኸተልዎን ዝነበሩ ኩሎም ሃሱዕና ንወዲ ዳዊት እናበሉ ብመዝሙር የመስግንዎ ነበሩ። በኣድጊ ተቐሚጡ ዝመፅእ ንምንታይ እዩ እንተይና ናይ ነቢያት ትንቢትን ንምፍፃምን እዩ። ኣቲ ጓል ጽዮን ኣዚኺ ተሓጐሲ፣ ኣቲ ጓል ኢየሩሳሌም ዕልል በሊ፣ እንሆ ንጉስኪ ንሱ ጻድቅን መድሓኒን ትሑቱን እዩ። ኣብ ኣድጊ ኣብ ዒዋል ኣድጊ ተወጢሑ ናባኪ ይመጽእ ኣሎ ተባሂሉ ስለዝተነገረሉ ትንቢት ንምፍጻም እዩ። ናይ ትሕትና በዓል ቤትን ስለ ዝኾነ እዩ። ኣቦታትና ነቢያትን ዘመነ ፀበአ ናይ ጦርነትን ጊዜ እንተኾይኑ ጦር ሒዞም ኣብ ፈረስ ይቕመጡ ነይሮም። ዘመነ ሰላም እንተኾይኑ ድማ ጭራ መስነስታን ሒዞም ኣብ ኣድጊ ይቕመጡ ስለ ዝነበሩ ኢየሱስ ክርስቶስ ከዓ ዘመነ ሰላም በፂሑ እዩ ኢሉ ንነፍሳትን ዝግስጽን ንደመናት ዝእዝዝን እንትኸውን ብትሕትና ኣብ ኣድጊ ተቐሚጡ መጻ። ኣድጊ ናይ ሰላም ምልክት ከም ዝኾነት ዘመነ ሰላም ክኸውን ከሎ ነቢያትን ብኣድጊ ይቕመጡ እዮም ነይሮም። ሊቃውንቲ ድማ ኣድጊ ናይ ኦሪት ምሳሌ፣ ዒዋል ናይ ወንጌል ምሳሌ፣ እድገት ናይ እስራኤል ምሳሌ፣ ዒዋል ናይ ኣህዛብ ምሳሌ ከም ዝኾነ ኣብራርዮም ይነግረና።
ነታ አድግን ዕዋልን ፈቲሕኩም አምጽለይ ዝበለሉ ምክንያት ድማ ሰብ ኩሉ ብኢየሱስ ክርስቶስ ካብ ማእሰር ኃጢአት ካብ ዲያብሎስ እስራት ካብ መርገም ካብ ፍዳ ዝፍትሐሉ ጊዜ ዝበጽሐ ምዃኑ የረድአና። ሆስዕና ንምንታይ ሒዞም አመስጊኖምዎ እንተይና ብኤልሳዕ ዝተለአኸ ነቢይ ንኢዩ ቀቢኡ ምስ ነገሰ ናይ እዩ አዕርክቲ ሆስዕና ሒዞም ንእዩ ስለ ዘመስገንዎ እዩ። አብርሃም ንይስሐቅን ምስ ወለዶ ሆሳዕና ሒዙ ስለ ዘመስገኖ እዩ። ይስሐቅ ንያዕቆብ ምስ ወለዶ ሆሳዕና ሒዙ ስለ ዘመስገኖ እዩ። በዚ ዕለት እስራኤላውያን ነቲ ቤተ መቅደስ አርኪሶምዎ ስለ ዝነበሩ ቤተሲ የቤተ ጸሎት ይሰመይ ገዛይ ናይ ጸሎትን ገዛ እምበር ናይ ሰራቂ ሽፍታን ገዛ ኣይኮነን፣ ንስኻትኩም ግና ናይ መለወጥን መሸጥን ጌርኩምዎ ኢሉ ገሰጾም። ኢየሱስ ክርስቶስ ብሰንበት ሆሳዕና ኣብ የሩሳሌምን ድሕሪ ምኽባሩ ብጽባሐይቱ ሶኒ ናብ ቢታንያ ምስ ተመለሰ ጠመየ። ፍሬ ክረኽበላ እየ ኢሉ ናብ በለስን ቀረበ። ይኹን ደኣ እምበር ፍረ ኣይረኸበላን። እዚ ምስጢራዊ ትርጉም ኣለዎ። ኢየሱስ ክርስቶስ ጠመየ ዝተባህለ ናይ ፍቕሪ ስምዒትን ከም ዝኾነ ዝጠሚ ስጋ ከም ዝለበሰ እውን እዩ። ነዚ ዝገለጾ ምስጢርን ኮይኑ በለስ ድማ ናይ እስራኤል ምሳሌ ከም ዝኾነትን ቅዱስ ያሬድ ብበለስ ዘይብየ ቤተ እስራኤል እምንቱ በለስ ዝበሎ ቤተ እስራኤል እዮም ኢሉ ተናጊሩ። ፍሬ ሲኢኑ ዝተባህለ ክርስቶስ ናብ እስራኤል ምስ መጸ ካብ እስራኤል ደቂ ሰባትን ፍቕሪ ምስኣኑ እዩ ዘረድአና። ካብታ በለስን ፍረ ምስኣነ ንዘለዓለሙ ፍሬ ኣይትፍረይ ኢሉ ንበለስ ረገማ። እዚ ምስጢር ኣብ ልዕሊ እስራኤላውያን ዝተሓላለፈ መለኮታዊ ፍርዲ እዩ። ነታ በለስ ምስ ረገማ ወዲያውን ደረቐት ይብል። ሊቃውንቲ ብኣንጻር በለስ ረገማ ለኃጢአት ብበለስ አንጻር ንኃጢአት እዩ ዝረገማ ብምባልን ገሊጾምዎ እዮም። ወዲያውኑ ንምንቃጻ ድማ ናይ እግዚአብሔር መለኮታዊ ፍርዲ ፈጣን ምዃኑ እዩ ዘረድአና። ነታ በለስ ዝረገማ ሶኒ እዩ። ደቂ መዛሙርቱ ደሪቓ ዝረኸብዋ ድማ ሰሉስ ንግሆ እዩ። በአንጻሩ ካብ ዕለተ ሆስዕና ክምህሩና ዝኽእሉ ዓበይቲ ነገራትን ኣለዉ። ኢየሱስ ክርስቶስ ኩሉ ዝኽእል ልዑል አምላክ እምልኡላን ሃያል እሞ ሃያላን ጉሩም እሞ ጉሩማን ኮይኑ መለኮታዊ ስልጣን እናሃለዎ በአርጊ ተጻዒኑ መምጽኡ ፍጹም ትሑትን አምላክን ምዃኑ ንሕና ድማ ካብ ኢየሱስ ክርስቶስ ትሕትና ተማሂርና ትሕትና ክንገብር ከም ዝኽእለና ሰባት ንግዚኡ ዋላ እኳ ተመስገኑና ተመሊሶምን ከም ዝጾርፉና ከም ዝርጉሙና ንግዚኡ ተፈተዩና ተመሊሶም ከም ዝጸልኡና ንርዳእ ንኽእል ኢና። ምክንያቱ ድማ ህዚ ኩሉ ንኢየሱስ ክርስቶስ ወስዕና ብአርያም ካብ ሰማይ ዝመጽእ መድሓኒት ብእግዚአብሔር ሽም ዝመጽእ ዝተባረኸ እዩ ኢሎም በወስዕና ዕለትን አመስጊኖምዎ እንትነብሩ ድሕሪ 6 መዓልቲ ብዕለተ ዓርቢ ሆስዕና በአርያም ኢሎም ዘመስገንዎ ብመልሓሶም ይሰቀል ኢሎም ኣሕሊፎም ሂቦምዎ እዮም። ስለዚ ሰብ አመስጊንኒ ኢልና ክንሕጎስ የብልናን። ሎሚ ተመስገነና ጽባሕ ከም ዝጸርፈና ፈሊጥና ካብ ሰብ ምስጋና ደለይቲ ተስፋ ተጸበይቲ ክንኸውን ከም ዘይብልና እዩ። ንእግዚአብሔር ዝሳነ ነገር ከም ዘየለ ንበልዓም አርጊ ዘናገረ አምላክ ዘይናገሩ እምባታት አእማን ከመስገንዎ ምግባሩ እግዚአብሔር ኩሉ ምግባሩ ከም ዝከኣል ዘረድአሉ ጊዜ እዩ። ስለዚ ናይ ኢየሱስ ክርስቶስ ትሕትና ናይ አይሁድ ሰባትን ተለዋዋጢ ባህሪ ናይ አእማን ወይ ከዓ እምባታት ምምስጋና ናይ ህፃናት ምስጋና ኢየሱስ ክርስቶስ ንዓለም ዘድሕነሉ ጊዜ ከም ዝቐረበ ዘመላኽት እዩ። አሜን። ስለ ቃል እግዚአብሔር አምላክ ዝኸበረ ዝተመስገነን ይኹን። ሆሳዕና ለወልደ ዳዊት ሆሳዕና ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት
ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ሆሳዕና ሆሳዕና ለወልደ ዳዊት ሆሳዕና ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ሆሳዕና። አሜን። ስለ መዝሙሩ ስለ ቃል እግዚአብሔር አምላክ ዝኸበረ ዝተመስገነን ይኹን። ነዚ ነበረት እንመደብ ናሎማዓንቲ ነዚኣ ትመስል ኣሕዋተይ ኣናፅሪቶም ድማ ኣብ ኮመንት ቅምጡልኹም ብዙሕ ጌጋ ከልዎን ስለዝኽእል ካብ እናባይ ማለት እዩ። ናይ ቀጻሊ ሰንበት ይበለና ማለት እዩ ኣሕዋተይ። ቀጻሊ ሰንበት ብርሃነ ትንሳኤ ስለዝኾነ እስካብ ስክዑ እግዚአብሔር ኣምላክ ብሰላም ብጥዕና ይሓልወና ንብርሃነ ትንሳኤ ብሰላም የብቅዐና ኣሕዋተይ።